ሓደ ክፍሊ ካብ መጽሓፍ ቅዱስ ክንብብ እሞ ብኡ ንብኡ ጸሊና ናብ ቃል ኣምላኽ ክንሰግር ኢና። ጎይታ ዝተመስገነ ይኹን። እቶም 11 ደቀ መዛሙርቲ ኸኣ ናብቲ የሱስ ዝኣዘዞም ከረን ገሊላ ከዱ። ምስ ረኣይዎ ሰገዱሉ፣ ገሊኦም ግና ተወላወሉ። የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጠመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኹም እየ ኢሉ። እግዚኣብሔር ይባረክ። ጎይታ ምሳና ስለ ዘለኻ ተመስገን። ወኣምላኽ ደቀ መዛሙርትኻ ክንከውን ስለ ዝመሃርከና ተመስገን። እግዚኣብሔር ንዘለኣለም ናትካ ኢና እሞ ስምካ ይባረክ። እግዚኣብሔር ኣምላኽ ከምቲ ነቶም ዝፈትዉኻ ትገብረሎም ተመለሰንን መሓረንን ከም ዝበለ እግዚኣብሔር ንዓና እውን ተመለሰናን መሓረና። እግዚኣብሔር ብህይወት ክነብርሲ ምሕረትካ ይውረደኒ ኢሉ ባርያኻ ጎይታ። እግዚኣብሔር ነፍሲ ወከፍና ብህይወት ምንባር ክንቅጽል ምሕረት ይብዝሓልና። ወኣምላኽ ሎሚ ድማ ተኣኪብና ኣለና። እግዚኣብሔር መግበና። ወኣምላኽ መሃረና። እግዚኣብሔር ሆይ ትምህርተይ ከም ጥሚቕ ከም ዝብል ቃልካ ጎይታ ከም ጥሚቕ ኣብ ልዕሊ ሳዕሪ ይውረድ እግዚኣብሔር። ከም ዝናብ ይኻፊ እግዚኣብሔር። ይምጻእ ትምህርታትካ እግዚኣብሔር ኣምላኽ። ናይ መንፈስ ዝኾን ትምህርቲ ይምጻእ እግዚኣብሔር። ዘስተምህር ጽቡቕ መንፈስካ ይመላለስ ኣብ ማእኸልና ጎይታ። ወእግዚኣብሔር ብምሕረት ዓይኒ ስለ ትጥምተና ተመስገን። ወኣምላኽ ኣቦና ኢኻ እሞ ስምካ ንባርኾ ኣለና። እግዚኣብሔር ሆይ ኣእዛንና ክፈተልና። እግዚኣብሔር ነቲ ትብሎ መሃረና። ወኣምላኽ ኣለብመና፣ መዓደና። ወኣምላኽ ኣባኻ ክንጸንዕ ድማ ጸጋ ሃበና። ብስም ጎይታና የሱስ ክርስቶስ መድሓኒና ኣሜን። ክብሪ ንእግዚኣብሔር ይሁን። የሱስ ክርስቶስ ጎይታ እዩ። ከመይ ቀኒኹም ኩለኹም? እግዚኣብሔር ይመስገን። ጎይታ ይባረኽ። ጽቡቕ ቀኒኹም ክትኮኑ ተስፋ ይገብር። ንሎማዓንቲ ንሪኦ ወደ መዝሙር ናይ የሱስ ዝብል እዩ። ኣሜን። ወደ መዝሙር ናይ የሱስ፣ ብሓፈሻ ኸዓ ደቀ መዝሙር ናይ የሱስ እንታይ ማለት እዩ? ሰዓብቲ ናይ ጎይታ ወይ ድማ ሰዓቢ ናይ ጎይታ ማለት እዩ። ኣምላኽ ይመስገን። ንሕና እንታይ ኢና? ደቀ መዛሙርቲ ጎይታ የሱስ ኢና። ኣሜን። ደቀ መዛሙርቲ ማለት ናይ ጎይታ እንታይ ኢና? ሰዓብቲ፣ ተኸተልቲ ኢና። ስለዚ ንሕና ንነብረሉ ኣገባብ ድማ በቲ ናይ መምህርና ኢና። ናቱ ስታይል፣ ናቱ ህይወት ኢና ንኽተል ማለት እዩ። ንሕና ስለዚ እንታይ ኢና ጌርና? ጎይታ እንታይ ኢሉ ዘንበብኩ ኣቐዲመ? ንኹሎም ኣህዛብ ኢሉ፣ ሓቀይ? ብስም ኣቦን ወድን መንፈስ ቅዱስን እንዳጥመቕኩም፣ ዝኣዘዝኩም ኩሉ ክሕሉ ኸዓ እንዳመሃርኩም ደቀ መዛሙርተይ ግበርዎ። ስለዚ ወደ መዝሙር ማለት ናብ ትምህርቲ ጎይታ፣ ናብ ጎይታ ናብ ባዕሉ ዝተጠመቐ እዩ። ኣሜን። ቶታል ኢመርስድ ዝኾነ ናብ ክርስቶስ፣ ናብቲ ናይ ክርስቶስ ትምህርቲ፣ ናብ ክርስቶስ ናብ ባዕሉ ከይተረፈ እኳ እንታይ ገበረ እዩ? ዝተጠመቐ እዩ። ስለዚ ወደ መዝሙር ማለት ብትምህርቲ ጎይታ፣ ብህይወት ጎይታ እንታይ ዝገበረ እዩ? ዝተዋሓጠ ህይወት ዘለና። ኣምላኽ ይመስገን። ስለዚ ንሕና ንነብረሉ ኣገባብ ድማ፣ ንሕና ንኸደሉ ኣካይዳ ኸዓ ብምህሮ ጎይታ፣ ብመገዲ ጎይታ፣ ብሓሳብ ጎይታ እዩ። ስለዚ ደቀ መዛሙርቲ ሙሴ ሲ እንታይ ኢሎሞ? ንዝክር ተኾይንና ነቲ ምዕራፍ 9 ዘሎ ዮሃንስ፣ ንሕና ደቀ መዛሙርቲ ሙሴ ኢና ኢሎሞ። ኣብ ቀዳማይ ቆሮንቶስ ምዕራፍ 10 ኸዓ እንታይ ኢሎሞ? ደቂ እስራኤል ብዘሎ ብምሉኦም ደቂ እስራኤል ሲ ብደበና ናብ ሙሴ ተጠምቁ ኢልና። ስለዚ ናብ ሙሴ ተጠምቁ ክብሎ ከሎ ብዘለዉ ደቂ እስራኤል ሲ ናብ ትምህርቲ ሙሴ እንታይ ገይሮም ማለት እዩ? ተጠሚቖም። ብስርዓት ሙሴ እዮም ዝነብሩ፣ ብሕጊ ሙሴ እዮም ዝነብሩ፣ ኩሉ ህይወቶም ሳይ ሕጊ ሙሴ እዮም ዝነብሩ ማለት እዩ። ናብሮም ኣብ ገዝኦም ዝነብርዎ ድዩ፣ ኣብ ስርሖም ዝነብርዎ ኩሉ ሲ ብትምህርቲ ሙሴ፣ ብመገዲ ሙሴ እዮም ዝኸዱ ማለት እዩ። ንሕና ድማ ኣብ ሓድሽ ኪዳን ዘለና ናብ መን ተጠሚቕና ማለት እዩ? ናብ ትምህርቲ ክርስቶስ፣ ናብ ክርስቶስ ኢና ተጠሚቕና ማለት እዩ። የሱስ ክርስቶስ ጎይታ እዩ። ስለዚ ንሕና እንታይ ኢና እምበኣር? ደቀ መዛሙርቲ ጎይታ ኢና፣ ሰዓብቲ ጎይታ ኢና። እግዚኣብሔር ይባረክ። እዚ ንኽብሎ ዘገደደኒ፣ ኩሉ ግዜ ኣብ ክርስትያናዊ ህይወትና ክንፍትሾም ዘለና፣ ኣብ ጉዕዞ ህይወትና ሲ ክንፍትሾም ዘለና ህይወት ኣሎ። ንኣብነት ጳውሎስ 14 ዓመት ዝኣክል ይጎይ ነይሩ ማለት እዩ። 14 ዓመት ምስ ጎየየ፣ ደሓር ናብቶም ኣዕኑድ ቤተ ክርስቲያን ዝበሃሉ ናብ የሩሳሌም ከም ዝኸደ ኣብ ምዕራፍ 2 ናይ ገላትያ ንረክብ። ምናልባት ንኾንቲ ይጎይ ይኸይድ ዶ ኸይዱ፣ ትምህርቱ ክፍትሽ፣ ህይወቱ ክፍትሽ ናብ የሩሳሌም ከም ዝኸደ ይነግረና። ድሕሪ ክንደይ ዝብል? ድሕሪ 14 ዓመት እዩ ማለት እዩ። ንሕና ድማ መብዛሕትና ኣብ ዘለና እንታይ ኢና? ምስ ጎይታ ዓመታት ዝተጓዓዝና ኢና፣ ዓመታት ንኸይድ ዘለና ኢና። ግን ኣበይ ኢና ዘለና? ኣካይዳናስ ከመይ ኣሎ? ብሓቂ ድዩ ናይ ወደ መዝሙር ህይወት ኣለና ዶ? ብሓቂ ዲና ኣብ ትምህርቲ ጎይታ ንነብር? ብሓቂ ዲና ከምቲ ጎይታ ዝጸውዓና፣ ከምቲ ጎይታ ዝደልየና ንነብር? ንዕኡ ዝኣክል ክንድህስስ ኣለና። ኣምላኽ ይመስገን። ኩሉ ግዜ ክንዝክሮም ዘለና ትምህርታት ኣለዉ። ክንዝክሮም ዘለና ትምህርታት ማለት ሲ፣ ንኣብነት ወደ መዝሙር ጎይታ ምዃን፣ እዚ ፐርሰናል ነገር እዩ ማለት እዩ። ንነፍሲ ወከፍና እንታይ ዝገብረና እዩ? እዚ ዝምልከተና እዩ። ምኽንያቱ ኩልና ኢና ደቂ መዛሙርቲ፣ ኩልና ኢና ሰዓብቲ ጎይታ ማለት እዩ። ስለዚ ብዛዕባ ናይ ወደ መዝሙር ህይወት ኣሕፅር ኣቢልና ንእሽተይ ክንርኢ ኢና ሎማዓንቲ ማለት እዩ። ጎይታ ይባረኽ። መጀመርታ ኣብ ምሳሌ ምዕራፍ 4 ከንብብ ደስ ይብለኒ። ነዚ ሓሳብ እታ መገዲ ኣብኡ ዘላ ክንሪኣ ኢና እሞ ድሕሪኡ ናብ ሓድሽ ኪዳን ክንምለስ ኢና። ኣብ ምዕራፍ 4 ናይ ምሳሌ ክምዕድ ከሎ ከምዚ ዝብል ቃል ኣሎ። ምዕራፍ 4 ካብ 25 ጀሚርና እንተርኢናዮ፣ ኣዒንትኻ ቀኒዐን ይርኣያ፣ ቆላሕታኻ ንቕድሚት ይጠምታ። ንመገዲ እግርኻ ኣቕንዓዮ፣ ኩሉ ጎደናኻ ምዱብ ይኹን። ንየማን ወይስ ንጸጋም ኣይተግልስ፣ እግርኻ ካብ እከይ ኣርሕቆ እንዳበለ ይምዕደና ማለት እዩ። ስለዚ መገዲ ክርስትያን ክንብል ከለና ሓንቲ ሲንግል እያ ዘላትና፣ ንቕድሚት ኢና ንርኢ። እሱ ጥራይ ከዓ ዘይኮነ ከዓ መገዲ እግርና ከዓ እንታይ እያ? ቅንዕቲ ጎደና ከዓ፣ እቲ ጎደና ትንኸዶ ጎደና ዴስቲኒ ምዱብ እዩ። ንየማን ኮነ ንጸጋም ከዓ የለን። ንሕና ዘለና እንታይ ኢና? ደቂ መዛሙርቲ ኢና። ኣሜን። ሕጂ ደቂ መዛሙርቲ ኢና፣ ጽባሕ ደቂ መዛሙርቲ ኢና። ብህይወት ስጋ ዘለና እንታይ ኢና? ደቂ መዛሙርቲ ጎይታ ኢና። ኣብ ዘመን ህይወትና ንየማን ኮነ ንጸጋም ንጥምተሉ ዕላማ የብልና። እንኮ ዕላማ እያ ዘላትና ህይወትና ዓና። ሓንቲ ላይፍ ደስቲኒ እያ ዘላትና። ንስኻ ብዘመን ህይወትካ፣ ዳዊት ብዘመን ህይወቱ ንፍቓድ ኣምላኽ ኣገልጊሉ እንታይ ገብረ ኢሉ? ዓረፈ። ንሕና ድማ ብዘመን ህይወትና ንፍቓድ ኣምላኽ ፈጺምና እንታይ ምግባር እያ ማለት? ምሕላፍ። ብህይወት ሃሊና ጎይታ ክመጽእ እንተ ሓሊፍና ከዓ ከምቲ ጳውሎስ ጉያይ ወዲኤ፣ ሰናይ ገድሊ ተጋዲለ፣ ነታ እምነት ሓልየ ኢሉ መገዱ እንታይ ገይሩ? ብሰላም ወዲእዎ። ኣምላኽ ይመስገን። ስለዚ ናይ ክርስትያን ከዓ እዚ መገዲ እዚ ዝጽበየና ዘሎ ማለት ንኸዶ ኣለና፣ ንነብሮ ከዓ ኣለና። ኣምላኽ ይመስገን። እግዚኣብሔር ይባረኽ። ጥዑም እዩ እዚ ህይወት እዚ። ኣሜን። ኣብ ዘመንካ ሙሉእ ዘይትጠዓሰሉ ህይወት ሃልዩ ክርስትና። ካልእ ኩሉ ሰብ ኣብ ዋጋ ዕዳጋ ክኣቱ ይኽእል እዩ። ሓዳር ዝተገበረ ክጠዓስ ይኽእል እዩ። ዝተምሃረ ንምንታይ እዚ ኩሉ ወዲኤ ክጠዓስ ይኽእል እዩ። ብዙሕ ነገር ዘጠዓሰካ ነገር ኣብ ህይወት ኣሎ። ካብ ዓዲ ናብ ዓዲ ምቕያርካ፣ መኪና ምግዛእካ፣ ገለ ነገራት ክትገብር ከለኻ ሲ ገለ እዚስ ክገብሮ ይነበረኒ ክትጠዓሰሉ ነገር ኣሎ። ኣብ ዘመንና ሙሉእ ግን ዘይንጠዓሰሉ ህይወት ሃልዩ ግን ንጎይታና የሱስ እንታይ ምግባርና እዩ? ምምራጽና እዩ። ክርስትያን ምዃን እንታይ ንገብር ኢና? ኣነ ጠዓሰ ኣይፈልጥን እየ። ንዘለኣለም ኣይጠዓስን፣ ዝጠዓስ ህይወት ኣይኮነን። ኣምላኽ ይመስገን። ስለዚ የሱስ ክርስቶስ ምምራጽና፣ ናይ የሱስ ምዃንና፣ ደቀ መዛሙርቲ ጎይታ ምዃንና እንታይ ዝገብር ህይወት ኣይኮነን፣ ዘጠዓስ ህይወት ኣይኮነን። ኣሜን። ንየሱስ ክርስቶስ ሲ ስጋብ ህይወትና እኳ ከይተረፈ ሂብና እንታይ ክንገብሮ ኢና ማለት? ክንስዕቦ ኢና። ጎይታ ይባረክ። ክብሪ ንእግዚኣብሔር ኣምላኽና ይኹን። እምበኣር የሱስ ክርስቶስ ኣሕዋተይ ክጽውዓና ከሎ እንታይ እንዳበለ ይጸውዒና ነቶም ደቀ መዛሙርቱ? ክንነብረለን ዝግበአና ትምህርቲ ሂብና እዩ፣ ምህሮ ሂብና እዩ። ዝኾነ መራሒ ትምህርቲ ኣለዎ፣ ስነ ሓሳብ ኣለዎ። ጎይታና የሱስ ድማ ምህሮ፣ ንሕና ክንኮኖ ዝግብኣና ምህሮ ሂብና እዩ። ካብቲ ኩሉ ዝሃበና ደስ ዝብለኒ ኣብ ምዕራፍ 7 ናይ ማቴዎስ ቁጽሪ 13ን 14 ናብ ህይወት ተብጽሕ ጎደና ኢሉ ዝምሃረና ጎይታ ኩላ እንታይ እዩ ዝብል ጎይታ ኣብኡ? እታ ናብ ጥፍኣት እትወስድ ደገ ርሕቕቲ መገዳ እውን ገፋሕ፣ እቶም ብኣኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ መገዳ እውን ቀጣን እያ፣ እቶም ዝረኽብዋ ኸዓ ሒደት እዮም እሞ በታ ጸባብ ደገ እተው። ሕጂ በልና ኣምላኽ ይመስገን። ሓንቲ ኢና ዕላማና በታ ቀጣን መገዲ፣ በታ ጸባብ ኣፍ ደገ ብኣቢልካ ኸዓ ናበይ ምብጻሕ ማለት እዩ? ናብ ህይወት ክንበጽሕ። እዚኣ እታ ናይ ዘለኣለም መገዲ ናይ ክርስትያን እያ ማለት እዩ። ሓንቲ መገዲ እያ፣ ቀጣን እያ፣ እታ መእተዊታ ጸባብ እያ፣ መወዳእታ ሓንቲ ኣሎ ማለት እዩ፣ ህይወት ኣሎ። ካብዛ መገዲ ምውጻእ እዚኣ ማለት እንታይ እዩ? ናብታ ገፋሕ መገዲ ምልጋስን ኣብ መወዳእታ ኸዓ ናብ ጥፍኣት ምምራሕን እዩ ማለት እዩ። ስለዚ ናትና ናይ ክርስትያን ህይወት ናይ መወዳእታ ናብቲ ናይ ህይወት ጎይታ ክንኣቱ፣ ተስፋ ኣምላኽ ክርስቶስ ክንረኽቦ፣ ጉዕዞና ጉያና ኣበይ? ኣብዛ ቀጣን መገዲ። እምበኣር ወደ መዝሙር ማለት በዛ ቀጣን መገዲ ዝመላለስ እዩ። ሎሚ ኣሕዋተይ ምስቶም ኣብ ወፃኢ ዘለና ከመይ ኣለና? ኣብ ወፃኢ ዘሎ ብምሉኦም ብዙሓት እዮም ኢልዎም። በታ ጥፍኣት መገዲ እዮም ከዓ ዝመላለሱ ዘለዉ፣ በታ ገፋሕ መገዲ። ኣብ መወዳእታ ከዓ ናብ ጥፍኣት እዮም። ሎሚ ንፍለጥ ኢና ኣይንፍለጥ። ደቀ መዛሙርቲ እንታይ ዝገብሩ እዮም? መገዶም እንታይ እዩ? ኣብ ስራሕ መገድና ፍሉይ እዩ። ኣብ ትምህርቲ መገድና ፍሉይ እዩ። ኣብ ኩሉ ህይወትና መገድና እንታይ እያ? ፍልይቲ እያ። እግዚኣብሔር ይባረኽ። ንሕና ደቂ ጥፍኣት ኣይኮንናን። ኣሜን። ደቂ መንግስቲ ኣምላኽ ኢና። መገድና ከዓ ኣብዛ ቀጣን መገዲ እዩ። እግዚኣብሔር ዝተባረኸ ይኹን። ክብሪ ንእግዚኣብሔር ይኹን። ስለዚ እምበኣር ኣሕዋተይ፣ ኣብዛ መገዲ እዚኣ ክንጓዓዝ ከለና እንታይ ኢና ንርኢ ዘለና? ናብ ህይወት ኢና ንኸይድ ዘለና። ኣሜን። ናብ ህይወት ኢና ክንበጽሕ። ንጎይታ ዝስዕብ ዘሎስ መወዳእቱ እንታይ እዩ? ህይወት እዩ። ክርስትናና እንታይ ኣለዎ? ዓስቢ ኣለዎ። እግዚኣብሔር ይባረክ። ክርስትናና እንታይ ኣለዎ? ዓስቢ ኣለዎ። እግዚኣብሔር ዝተመስገነን ዝተባረኸን ይኹን። ከምኡ እውን ጎይታና የሱስ ክርስቶስ ነቶም ዝስዕብዎ፣ ነቶም ደቀ መዛሙርቱ ዝኾንና፣ ሓደ ዓቢ ነገር ሂብና። ወደ መዝሙር ምዃንሲ ማዕረ ክንደይ፣ ከምዚ ብግምት ትኸዶ ህይወት ኣይኮነን። ምሻሉ ከም ስኢልካ ናብ ዝመሰለካ ትኸዶ ህይወት ኣይኮነን። እንታይ ደኣ? እቲ መገዲ እንታይ እዩ? ምዱብ እዩ፣ ተሓንጺጹ እዩ ማለት እዩ። ኣብ ዝተሓንጸጸ መገዲ ኢና ንገብር ዘለና፣ ንጎይ ዘለና፣ ሕንጹጽ ዕላማ ኢና ዘለና፣ ነፍሲ ወከፍና ማለት እዩ። ጎይታና የሱስ ክርስቶስ ኣብ ምዕራፍ 14 ነቶም ደቀ መዛሙርቲ ክዛረቦም ከሎ ከምዚ ክብል፣ ምዕራፍ 14 ካብ ቁጽሪ 25 ጀሚርና ከነንብቦ ኢና። ሉቃስ 14 ካብ ቁጽሪ 25። ብዙሓት ሰብ ምስኡ ይኸዱ ነበሩ። ንሱ ኸኣ ግልጽ ኢሉ በሎም፣ ናባይ ዝመጽእ እንተሎ፣ ኣቦኡን ኣዲኡን ሰበይቱን ደቁን ኣሕዋቱን ህይወቱ እውን ከይተረፈት እንተ ዘይጸልአ፣ ወደ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወደ መዝሙረይ ክኸውን ኣይክእልን እዩ። ካባኻትኩምሲ ምስራሕ ግንቢ ዝደሊ እሞ መሰረት ምስ ሰረተ ምውድኡ እንተሰኣነ፣ ዝረኣይዎ ኩሎም እዚ ሰብኣይ እዚ ምንዳቕ ጀሚሩስ ምውድኡ ስኢኑ ኢሎም ምእንቲ ከላግጹሉ ከይጅምሩ፣ ንመወዲኡ ዝከኣሎ ገንዘብ እንተለዎ ቅድም ተቐሚጡ ዘይጽብጽብ እንታዋይ እዩ? ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ ነቲ ብክልተ እልፊ ዝመጽእ ብእልፊ ክገጥመሉ ዝኽእል እንተ ኮይኑ ተቐሚጡ ቅድም ዘይመክር እንተ ዘይበለስ ገና ካብኡ ርሑቕ ከሎ ልኡኻት ናብኡ ልኢኹ ዕርቂ ይልምኖ። ከምኡ ድማ ነፍሲ ወከፍ ዘለዎ ዘበለ ኩሉ ከይቀበጸ ወደ መዝሙረይ ክኸውን ኣይክእልን እዩ። እግዚኣብሔር ይባረኽ። ኣብዚ ንሪኦ ዘለና ኣሕዋተይ፣ ንጎይታ የሱስ ክትስዕብ ከለኻ ብዘይ ዝኾነ ምኽንያት ኢኻ ትስዕብ ማለት እዩ። ኣቦይ፣ ኣደይ፣ ኣሕዋተይ፣ ኢቭን ህይወተይ ከይበልካ እንታይ ትገብር ኢኻ ማለት እዩ? ትስዕብ ኢኻ። ጎይታ ይባረኽ። ኣምላኽ ንኣብርሃም ክጽውዖ ከሎ ኢሎም፣ ካብ እንዳ ኣቦኻ፣ ካብ ምድርኻ፣ ካብ ኣዝማድካ ውጻእ፣ ናብታ ኣነ ዘርእየካ ምድሪ ድማ ኪድ ኢልዎ ኣምላኽ እምበር። ስለዚ ኩሉ ግዜ ኣዴኻ ዕንቅፋት ክትኮነካ የብላን። ሓዳርካ ዕንቅፋት ክኾነካ የብሉን። ህይወትካ ዕንቅፋት ክኾነካ የብሉን። ወደ መዝሙር ክኸውን ዝደሊ እንታይ ዝገብር እዩ? ተቐሚጡ እንታይ ዝገበረ እዩ? ዝጸብጸበ፣ ዝሓሰበ፣ ዘመዛዘነ፣ ንኹሉ ድማ ዘውረደን ዘደየበን እዩ ማለት እዩ። ሎሚ ከመይ ኢና ኣሕዋተይ? ዝሕዘና ነገር ኣሎ ድዩ? ሓዳር ጽቡቕ እዩ፣ ግን ሓዳር ካብ ወዲ መዝሙር ጎይታ ምዃኑ ከትርፈና የብሉን። ስራሕ ጽቡቕ እዩ፣ ስራሕ ግን ካብ ወዲ መዝሙር ጎይታ ምዃኑ ከትርፈና የብሉን። ንሕና እንታይ ኢና? ደቀ መዛሙርቲ ጎይታ ኢና። ንጎይታ ምስዓብ ፈጺምና ክንገድፍ የብልና። ብሓሳብና፣ ብትምህርትና፣ በካይድና እንታይ ክንኮን ይግብኣና እዩ? ደቀ መዛሙርቲ ጎይታ። ኣብ ክርስትና ስም ጥራይ ኣይኮነን ወሳኒ፣ ህይወት። ስም ጥራይ ኣይኮነን፣ ናይቲ ስምሲ ትርጉም ዘለዎ ህይወት ኢና ክንነብር ንደሊ ማለት እዩ። ኣምላኽ ይመስገን። እምበኣር ጎይታ የሱስ ክርስቶስ እንታይ ኢሉና? መስቀሉ ኣልዒሉ ንድሕረይ ዝስዕብሲ ወደ መዝሙር ክኸውን ብቑዕ ኣይኮን። መስቀል ማለት መከራ ማለት ካልእ ትርጉም የብሉን። ዋላ ኣብ ማእከል መከራ ከይተረፈሲ ንጎይታ ክንስዕቦ እዩ ዘለና። መከራ ከቢድና ኢልና ክርስትና ክንገድፎ የብልናን። እግዚኣብሔር ይባረክ። በታ ቀጣን መገዲ ክንመላለስ ናብ ህይወት ከኣ ክንበጽሕ ጎይታ ይደልየና። እግዚኣብሔር ዝተመስገነ ይኹን። ከምኡ ጎይታ የሱስ ክርስቶስ ኣብ ሉቃስ 9:62 እንታይ ኢሉ ኣሎ? የሱስ ግና ዕርፊ ብኢዱ ሒዙ ንድሕሪት ዝጥምትሲ ንመንግስቲ ኣምላኽ እንታይ ኣይገብርን ኢሉ? ኣይበቅዕን ኢሉ። ዕርፊ ሒዙ ንድሕሪት ዝጥምት ዘሎ እንታይ ኣይገብርን እዩ? ንመንግስቲ ኣምላኽ ኣይበቅዕን። ስለዚ ኩሉ ግዜ ንመንግስቲ ኣምላኽ ዝበቅዕ ህይወት ክህልወና እዩ ጎይታ ዝደሊ ማለት እዩ። ዕርፊ ሒዝካ ሓደ ሓረስታይ ንድሕሪት ዝጥምት ተኾይኑሲ ልቡ ኣብቲ ማሕረስ ኣይኮነን ዘሎ፣ ካልእ እዩ ዘሎ ማለት እዩ። ስለዚ ጎይታና የሱስ ክርስቶስ ልብና ኣብቲ ኣብ ቅድሜና ዘሎ መንግስቲ ኣምላኽ፣ ኣብቲ ኣብ ቅድሜና ዘሎ ጎይታ የሱስ ክንሓስብ እዩ ዝደልየና ማለት እዩ። ንየሱስ ክርስቶስ ኩሉ ግዜ ኣብ ቅድሜና ክንገብሮ። ንሰብ ገላትያ ክወቕሶም ከሎሲ፣ ኣቱም ዓያሹ ድንዙዛት ሰብ ገላትያ፣ ክርስቶስ ደኣ ቅድሜኹም ከም ስቑል ኮይኑ ተስኢሉ ኣይነበረን። ሕጂ ደኣ መን ዓዘመኩም ኢሎም። ኩሉ ግዜሲ ክርስቶስ ኣብ ቅድሚኦም ከም ስቑል ኮይኑ፣ እቲ መስቀል ክርስቶስ ንዕኦም ዝስዕቡ ነይሮም። ካብቲ መስቀል ኣልጊሶም ናብ ግዝረት ዶ ናብ ሕጊ ምስ ከዱ ከኣ ዓሽዮም ደንቂሮም ማለት እዩ። ስለዚ ነቲ ኣብ ቅድሜኻ ዘሎ ጎይታ እንድሕር ገዲፍካዮ፣ ናብ ከንቱነት እንድሕር ኣድሂብካ፣ እንታይ ኢኻ ትኾን ዘለኻ? ወዲቕካ ኣለኻ እዩ ማለት እዩ። ኣብ ዮናስ ምዕራፍ 3ሲ፣ እቶም ናብ ከንቱነት ዘድህቡ ጸጋኦም ይሓድጉ። ናብ ከንቱነት ኣይትበሉ ኢሎም ዘድህቡ። ስለዚ ኣቓልቦና፣ ልቦና ናብ መንግስቲ ኣምላኽ። ኣሜን። ዕርፊ ሒዝና እንድሕር ክንጥምት የብልናን። We have long way to go። ኣብዚ መገዲ እዚ ግን እግዚኣብሔር ይባረኽ። መገድና ኣዒንትኻ ቀኒዐን ይርኣያ። ቆላሕታኻ ኸኣ፣ ሃሌሉያ፣ ቀኒዐን ጠምታ ኢልና ዓንተቦይ ኣብ ምዕራፍ 4:25 ናይ ምሳሌ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ሃሌሉያ። ጎይታ ዝደልየና ኣሕዋተይ ንሱ እዩ። ዕርፊ ሒዙ ንድሕሪት ዝጥምት ንመንግስቲ ኣምላኽ ኣይበቅዕን። እምበኣር ንሕና ንቕድሚት ንጥምት ህዝቢ ኢና። ደቀ መዛሙርቲ ኢና። መንግስቲ ኣምላኽ ከኣ ኩሉ ግዜ ቅድሜና እያ ዘላ። መወዳእታ ናትና ህይወት እንታይ እዩ? መንግስቲ ኣምላኽ ምእታው። ኣሜን። መንግስቲ ኣምላኽ ምውራስ እዩ። ወረስቲ ምዃን እዩ። ኣብዚ ምድሪ እዚ ኣይኮነን ተስፋና። ኣሜን። ሃሌሉያ። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ኣስዒቡ ጎይታ የሱስ እንታይ ኢልና ኣሎ? ኣብ ምዕራፍ 10 ናይ 38 መዝሙር ዳዊት ከኣ፣ መስቀሉ ኣልዒሉ ዘይስዕብ ወደ መዝሙር ንዓይ ኣይበቅዕን ኢሉ፣ ሊተራል። መስቀሉ ኣልዒሉ ዘይስዕብ ንዓይ ኣይበቅዕን እዩ። ስለዚ ጎይታና የሱስ ብሓጺሩ እንታይ እዩ ዝብለና ዘሎ? ኩሉ ግዜ ክንክተሎ እዩ ዝደልየና። ክርስትና ኣብቲ መጀመርታ ግን ጥዑም እዩ። ኩሉ በቃ ጥዑም መዝሙር ኢኻ ትዝምር፣ ጥዑም ህይወት እዩ። ዓመታት እንዳሓለፈ ክሓልፍ ከሎ፣ ግዜ እንዳሓለፈ ክሓልፍ ከሎ ግን that's the real life ማለት እዩ። ሽዑ ኢኻ ዝጎተካ ንዓ ዝብለካ ክበዝሕ ከሎ፣ ሓዳር ተኾይኑ ሓዳር፣ ትምህርቲ ተኾይኑ ትምህርቲ፣ ስራሕ፣ እቲ ናይ ህይወት ጎደና ነፍሲ ወከፍና ዘለናዮ ማለት እዩ። ኣብዚ ማእከል ኬንካ እንታይ ኢኻ ትብል ማለት፣ ኣነ ወዲ መዝሙር ጎይታ እየ። ከምታ በጽሐ ከለኹ ወዲ መዝሙር ጎይታ እየ ዝብል ነበርኩ። ከምታ ክስዕቦ ከለኹ ዝጀመርኩዋ ክርስትና፣ ኣሜን። ክብሪ ንኣምላኽ ይኹን። ስለዚ ምስ ግዜ ክርስትና ኣይልወጥን እዩ። ብቐዳማይ እንታይ ይርኢ ነይረሲ፣ ኣብ መዝሙር 19 ቃልካስ ንትንሓገይ ካብ መዓር፣ እረ ካብ መዓር ወላ እንታይ ገብራ እዩ? ይምቅራ እዩ። ቃል ኣምላኽሲ መዓር እዩ፣ ጣዕሚ ይቅየርን። መጀመርታ ነፍሲ ወከፍና ቃል ኣምላኽ ክነንብብ ክንጅምር ከለና ተመሲጥና ኢና። ሓቀይ ጥዑም እዩ ነይሩ። ሕጂ ኸ? እወ ጥዑም እዩ። ጣዕምስ ኣይቅየርን እዩ ቃል ኣምላኽ። ካብ ወርቂ፣ ኧረ ካብ ጽሩይ ወርቂ እንታይ ይገብሮ? ይሕረ ኢሎ። ሚዛን ናይ እቲ ዋጋ ናይቲ ቃል ኣምላኽ እንታይ ይገብር ማለት ኣይቅንስን እዩ። ኩሉ ግዜ ቃል ኣምላኽ ክቡር እዩ። ኩሉ ግዜ ቃል ኣምላኽ ጥዑም እዩ። ከምኡ ኸኣ ክርስትና። ኣሜን። ምስ ጎይታ እንድሕር ለጊብካ ኩሉ ግዜ ክርስትና እንታይ እዩ? ጥዑም እዩ። ዘይትጠዓሰሉ ምርጫ ስለ ዝኾነ እግዚኣብሔር ይባረኽ። ስለዚ እምበኣር ኣሕዋተይ፣ ናብቲ እግዚኣብሔር ዝጸውዓና፣ ብፍላይ እግዚኣብሔር ክጽውዕ ከሎ፣ ካብ እንዳ ኣቦኻ፣ ካብ ዓሌትካ፣ ካብ ኣዝማድካ ውጻእ፣ ናብታ ኣነ ዘርእየካ ምድሪ ኸኣ ኪድ ኢሎ ንኣብርሃም ኣብ ምዕራፍ 12 ቁጽሪ 1። ስለዚ ናትና መገዲ እውን እዚ እዩ ማለት እዩ። ጎይታ ኣብ ምህሮ ክንጸንዕ ይደልየና እዩ። ኣብ ምህሮ ምጽናዕ ማለትሲ ንዘለኣለም ኣብኡ ተሰሪትካ ምንባር ማለት እዩ። ነዚ ዝኣክል ኣብ ቆሎሴ ክነንብብ እሞ መጀመርታ ቆሎሴ ምዕራፍ 2 ብዛዕባ ኣብ ትምህርቲ ጎይታ ምስራትን ምጽናዕን ዝበሎ ሃዋርያ ጳውሎስ ኣለና። ኣብ ቆሎሴ ምዕራፍ 2 ቁጽሪ 6ን 7ን። እግዚኣብሔር ዝተመስገነ ይኹን። ደጊም ከምቲ ንጎይታና ክርስቶስ የሱስ እተቐበልኩሞ፣ ከምኡ ኢልኩም ብእኡ ተመላለሱ። ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኹም፣ ከምቲ እተመሃርኩሞ ኴንኩም ብእምነት ጽንዑ። ከምቲ ንክርስቶስ እተቐበልኩሞ፣ ኣብኡ እንታይ ግበሩ? ተመላለሱ። ኣብኡ ተሰሪትኩም፣ ተሃኒጽኩም፣ ብምስጋና መሊእኩም፣ ከምቲ እተመሃርኩሞ ኴንኩም ብእምነት ጽንዑ። ስለዚ ጎይታ ክንጸንዕ ይደልየና እዩ፣ ምህሮ ጎይታ። ኣሜን። ኣብ ምህሮ ጎይታ እንታይ ክገብር ይደልየና እዩ? ክንጸንዕ ይደልየና እዩ፣ ኣሕዋተይ፣ እግዚኣብሔር ይባረኽ። ኣብ ግብሪ ሃዋርያት ምዕራፍ 4:42፣ እቶም ሃዋርያት ኢልና ነይሩ፣ ብትምህርቲ ሃዋርያት፣ ብሕብረት፣ ብምቑራስ እንጌራ ጸኒዖም ጸሎት ይነብሩ ነበሩ። ብትምህርቲ ጎይታ፣ ብሕብረት፣ ብምቑራስ እንጌራ ጸኒዖም ይነብሩ ነይሮም። ስለዚ ንሕና እውን እንታይ ኢና ናብራና? ጽንዓት እዩ። እንድሕር ካብ ክርስትና ክትነቓነቕ ጀሚርካ፣ ኣይጸናዕኻን ኣለኻ ማለት እዩ። እንድሕር ዝኾነ ነገር ካብ ክርስትና ዝፈለየካ ጸላኢኻ እዩ። ካብ መገዲ ጎይታ ዘውፀካ እንታይ እዩ? ጸላኢኻ እዩ። ሎሚ ይኹን ጽባሕ ኩሉ ግዜ ኣነ ንነፍሰይ ካብቲ ደጋጊመ ንኣምላኽ ዝብል እንተሃልዩ ጎይታ ደግፈኒ በቃ። ካብ ክርስትና ዝበልፅ የለን ኣሕዋተይ፣ ካብ ጎይታ ዝበልፅ የለን። እቲ ዝኸበረ መን? ክርስቶስ እዩ። ካብ ክርስቶስ ዝበልፅ የለን፣ ወላ ሓደ የለን። ኣብ ሰማይ ንዓኻ ካብ ርሑቕ ክሳብ ምድሪ ዘርኢ የለን ኢሉ። እቲ ኣብ ሙሴን ኣብ ሕግን ኣብ ነቢያትን ዘሎ ክርስቶስ ኣየናይ ኢና ረኺብና ኢና። እቲ እንኮ ናይ ህይወት ኣገዳሲ ተረኺቡ እዩ ኣሕዋተይ። ስለዚ ንሕና እንታይ ኢና? ደቀ መዛሙርቲ ጎይታ ኢና። ሎሚ ደቀ መዛሙርቲ ጎይታ ኢና፣ ጽባሕ ደቀ መዛሙርቲ ጎይታ ኢና። ናይ ዘለኣለም ምርጫና እንታይ እዩ? ሓንሳብ ተጠሚቕና ኢና። ሓንሳብ ባሕሪ ኤርትራ ጌርና ኢና፣ ሰጊርና ኢና። ናብቲ ዝነበርና ህይወት ክንምለስ እኳ ኣይንኽእልን እኮ። እንተ ርኢኹምዎ፣ ሓደ ክርስትያን ኮይኑ እንድሕር ናብ ዓለም ክምለስ ኢሉ ወይ ካልእ ሰብ ክኸውን ተፈቲኑ፣ በቃ ኣብ ገዛ ዝተዓጸወ ሰብ፣ ወላ ሓንቲ ጣዕሚ ዝበሃል የብሉን። ወላ ሓንቲ መቐረት ዝበሃል የብሉን። ህይወት ክርስትና ኣብ መገዲ ክርስትና እዩ ትርጉም ዘለዎ። ጎይታ ዝተባረኸ ይኹን። ኢየሱስ ጎይታ እዩ። ስለዚ ኣብ ጎይታን ኣብ ምህሮ ጎይታን ክንጸንዕ ከም ዘለና ንርኢ ኣለና። ጎይታ ድማ ብተወሳኺ እንታይ ኢልና ኣሎ? እቲ ናባይ ክመጽእ ዝደሊ ኢልና ኣሎ። ኣብ ምዕራፍ 6:47 ናይ ሉቃስ ከመይ ገይሩ ቤቱ ከም ዝስርት ጎይታ ክገልጾ ከሎ፣ ነቲ ናብኡ ዝመጽእ ወደ መዝሙር ከምዚ ይብል። ሉቃስ 6:46፣ ስለምንታይ ደኣ ጎይታይ፣ ጎይታይ እትብሉኒ እሞ ኣነ ዝብሎ ኣይትገብሩን? እቲ ናባይ ዝመጽእን ንቓለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስል ከርእየኩም እየ። ቤት ክሰርሕ ከሎ ኣዕሚቑ ዝኹዓተ፣ መሰረቱ እውን ኣብ ከውሒ ዝሰረተ ሰብኣይ እዩ ዝመስል። ደምሳሲ ውሒዝ ምስ መጸ፣ እቲ ውሒዝ ነታ ቤት ደፍኣ፣ ኣብ ከውሒ ስለ ተሰረተት ከኣ ምንቕናቓ ሰኣነ። ስለዚ ናብ ጎይታ ዝመጽእ ቃሉ ሰሚዑ ዝገብር ዘበለ ከመይ ዝመስል? ቤት ክሰርሕ ከሎ ኣዕሚቑ ኣብ ከውሒ ዝሰረተ፣ ውሕጅ ይምጻእ፣ ንፋስ ይምጻእ፣ ማይ ዝናብ ይምጻእ፣ እንታይ ይገብራኒ? ኣየፍርሰካን። ኣብ ቃል ኣምላኽ ተሰረተ ክርስትያን ማንም ከነቓንቐካ ኣይክእልን፣ ክወስደካ ዝኽእል የለን። ምኽንያቱ ሱርካ ዓሚቑ፣ እግዚኣብሔር ይባረኽ። ሱርካ እቲ ከውሒ፣ እቲ ከውሒ ከዓ በዓል መን? ክርስቶስ እዩ። ስለዚ ናብ ጎይታ ዝመጽእ፣ ኣብ ምህሮ ጎይታ ከዓ ዝጸንዕ እዚ ይመስል። ቤት ክሰርሕ ከሎ ኣዕሚቑ ዝሰርሐ ማለት እዩ። ካልእ ኣብ ምዕራፍ 7:24፣ 25 ናይ ጎይታ ክምህር ከሎ እታ ትምህርቲ ናይ ከረን ስብከት ምስ ወደአ፣ ከምዚ ኢሉ ኣሎ። ነዛ ትመስል ሓሳብ እዛ ዘንበብናያ ትመስል እያ። ነዚ ነገር ሰሚዑ ዝገብሮ ዘበለ ኩሉ ቤቱ ኣብ ከውሒ ዝሰርሐ ብልህ ሰብኣይ ይመስል። ዝናም ዘነበ፣ ውሒዝ ወሓዘ፣ ንፋስ ነፈሰ፣ ነታ ቤት ከዓ ደፍእዋ፣ ኣብ ከውሒ ተሰሪታ እያ እሞ ኣይወደቐትን። ኣብ ከውሒ ተሰሪታ እያ እሞ እንታይ ገበረትን? ስለዚ ክርስትያን ንቃል ኣምላኽ ዝሰምዕ፣ ንትምህርቲ ጎይታ ዝሰምዕ፣ ኣብ ትምህርቲ ጎይታ ተሰረተ፣ ንፋስ፣ ውሒዝ፣ ማይ ክመጽእ ምምጻእ ኣይተርፎን እዩ። የለን ኣይኮነን ንብል ዘለና፣ ንኽሕዶ ኢና። ነገር ግን ዋላ እንተመጸ እኳ እንታይ ገበረናኒ? ካብ መሰረትና፣ ካብ ከውሕና፣ ካብ ምንጭና ኣይፈለየናን እዩ። ምኽንያቱ ህይወትና ኣብ ትምህርቲ ጎይታ ክትስረት ከላ ኣዝያ ኣዝያ ጽንዕቲ ህይወት ዘላትና። ጎይታ ይባረክ። ስለዚ እምበኣር እግዚኣብሔር ይመስገን። እዚ ካብ ኮነ ነቲ ኣብ ቅድሜና ዘሎ ዓስቢ ዓወት እንዳረኣና ኩሉ ግዜ ክንጎይ እዩ ዘለና። ኩሉ ግዜ። ኣሜን። ኣብ መገዲ ክርስትና ደው ዝበሃል የለን። እንታይ እዩ ዘሎ ኩሉ ግዜ? ምጉያይ። ኣምላኽ ይመስገን። እግዚኣብሔር ይባረክ። ኣብ ፊልጵስዩስ ምዕራፍ 3 ካብ ቁጽሪ 10 ጀሚሩ ሃዋርያ ጳውሎስ ዝዛረባ ኣዝዩ ኣዝዩ ናይ መገዲ ክርስትና ገላጺ ሓሳብ ኣለዎ። እንታይ ይብል ኣብኡ? ብዝኾነ ኮይኑ ናብ ትንሳኤ ምዉታት እንተኣርከብኩ ኢለ ብሞቱ እንዳመሰልኩ፣ ንዕኡን ሓይሊ ትንሳኤን ሕብረት መከሩን ምእንቲ ክፈልጥ ኩሉ ከም ወጽዓ እቆጽሮ ኣለኹ። ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብኩዎ ወይ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተየ፣ ኣነ ብርእሰይ ከም ዝረኸብኩዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እንዳረሳዕኩ፣ ነቲ ኣብ ቅድመይ ዘሎ እንዳተመናጠርኩ፣ ናብቲ ሕጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ የሱስ እጎይ ኣለኹ። ስለዚ እዚ ናይ ኣምላኽ ሰብ ንኹሉ ነገር እንታይ ገይሩ? ከም ጓሓፍ፣ ከም ከንቱ ቆጺሩ። ኣብ ትሕቲ ጸሓይ ዘሎ ንዓና እንታይ እዩ? ናይ ኮንቱነት ኮንቱ እዩ። ኩሉ፣ ኩሉ፣ ኩሉ። ወላ ሓንቲ ትርጉም ዘለዎ የለን። ንዓና ትርጉም ናይ ህይወት መን እዩ? ክርስቶስ እዩ። ስለዚ ንኹሉ ነገር ከም ወጽዓ ከም ጓሓፍ ቆጺረ እዩ። ኣሜን። ንሕና እውን ተኸተልቲ ናይዚ ሃዋርያ እዚ ኢና። ጳውሎስ ንክርስቶስ ዝመስል፣ ንሕና ከዓ ንክርስቶስ ዝመስል እንታይ ሓውና እዩ፣ መጓዕዝትና እዩ። ስለዚ እግዚኣብሔር ይባረክ። ንኹሉ ከም ጓሓፍ ቆጺርና ናብቲ ሕንጹጽ ዕላማ፣ ናብ ናይ ላዕሊ ጽዋዓ ምጉያይ። ኣብቲ መገዲ እንታይ ምግባር እዩ? ምጉያይ እዩ ክርስትና። እግዚኣብሔር ይባረክ። ስለዚ ሎሚ ንህይወትና ከመይ ኣላ? ክንጎይ፣ ክንጎይ። ኣሜን። ክንጎይ ኢና ንድሊ ኣሕዋተይ። ደው ዝብልካ ክርስትና ኣምላኽ ኣይደልን እዩ። ኣብ ዕብራውያን ምዕራፍ 10 ወይ 12 ካብቲ መገዲ ከይንወፅእ ከጠንቅቕ ከሎ ሓንቲ ቃል ትዛረብ ደስ ትብለና። እንታይ ኢሉ? ምዕራፍ 12 ቁፅሪ 12፣ ምእንቲ እዚ እተን ዘርጋሕጋሕ ዝብላ ኣእዳው ወለል ዝበላ ኣብራኽ ኣቕንዕወን። እቲ ዝሕንክስ ክሓዊ እምበር ካብ መገዲ ምእንቲ ከይወፅእ ሲ ንኣእጋርኩም ትኽ ዝበለ መገዲ ግበሩ ይብለና። እቲ ዝሕንክስ እንታይ ይገብር ይብል ኣሎ? ካብ መገዲ ከይወፅእ። ተሓሊልካ ክትከውን ትኽእል ኢኻ፣ ደኺምካ ክትከውን ትኽእል ኢኻ። ሓይልኻ ደሊብካ ከም ብሓድሽ ደኣ ናብ ቅድድም እቶ እምበር ካብቲ መገዲ ኣይትበልን፣ ኣይትውፃእ። እንደገና ኣብ ምዕራፍ 10 እንታይ ኢሉ? ቁፅሪ 38፣ ጻድቕ ግና ብእምነት እዩ ዝነብር፣ ንድሕሪት እንተመልሰ ድማ ነፍሰይ ብእኡ ባህ ኣይብላን እዩ። ንሕና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪ ዝምለሱ ኣይኮናን። ስለዚ ኣሕዋተይ፣ መገዲ ክርስትና ንቕድሚት ትኸደሉ እምበር ድሕሪ ትኸደሉ መገዲ ኣይኮነን። እግዚኣብሔር ዝተመስገነ ይኹን። ናብቲ ናይ ላዕሊ ጽዋዕ፣ ናብ ቅድሚት፣ ናብቲ ዓስቢ ዓወት እንዳጠመትካ፣ እንዳተመጣጠርካ ትጎዮ ጉያ እዩ። ወደ መዝሙር እዚ እግዚኣብሔር ይባረክ። የሱስ ክርስቶስ ወዲ ህያው ኣምላኽ። ከምኡ እውን ኣብ ዕብራውያን 12 ብዛዕባ እዛ መገዲ እዚኣ ክዛረብ ከሎ ደጊሙ፣ ክንጎይ ንሕና ብክንዲ ዝኣክል ምስክር ደበና ተኸቢብና ክንሳሲ ኢሉ። ምእንቲ እዚ ንሕና ብክንዲ ዝኣክል ደበና ምስክር ተኸቢብና ከሎና ንኹሉ ዝኸብደና ነቲ ዝጠብቀናን ሓጢኣት ነርሕቕ፣ ነታ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረቱ ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓገሰ። ኣብ የማን ኣምላኽ ተቐመጠ። ጀማርን እምነትናን ደምዳሚኣን የሱስ ንጠምት። ናብቲ ዓስቢ ዓወት እናጠመትኩ ኢሉ፣ ኣብዚ ኸኣ ናብቲ ጀማርን ደምዳምን እምነትና እንዳጠመትና፣ ዝኸብደና፣ ዝጠብቀና ሓጢኣት እንዳርሓቕና፣ ኣብቲ ተሓንጺጹልና ዘሎ መገዲ መቀዳደሚ ክንጎይ ይደልየና። እግዚኣብሔር ይባረክ። ስለዚ ኣሕዋተይ፣ ጎይታ ክንጎይ ይደልየና ኣሎ። ጎይታ ወዲ መዝሙር ምዃንና ክንፈልጥ ይደልየና ኣሎ። ኣነ ደጋጊመ እዚ ቃል እዚ ክሪኦ ከለኹ ክሰብኽ ካልእ ሓሲበ እየ ክሰብኽ። ብዙሕ ኣሎ ክሰብኮ ዘድልየኒ ንዓይ። ምስ ህይወተይ ማች ዝገብር ኣብዚ ግዜ እዚ ክሰምዖ ዝደሊ ካብ ሰበኽቲ ግን ዝሰብከኩም ዘለኹ ኣርእስቲ ማለት እዩ። ሓደ ግዜ፣ እቲ ክሰምዖ ደልስ ኣባኻ እንተሃልዩ ንስኻ ክሰብኮ ኣለካ ማለት እዩ። ካልእ ኣነ ምሳምስ ከም ዝተሰበኸ ኢለ ክጽበዮ የብለይን ማለት እዩ። ኣምላኽ ይባረክ። እቲ መልእኽቲ ንዓኻ እንድሕር ከቢድካ ንዓኻ ኸኣ ይምልከተካ እዩ ማለት እዩ። ስለዚ ብኸምኡ እየ ኣነ፣ ናብዚ ስብከት እዚ ብፍላይ ወዶ መዝሙር ጉያ ኣብ ትምህርቲ ጎይታ ምስራት በታ ጸባብ መገዲ ምኻድ ዝብል ደጋጊመ ክርኢ ዝተገደድኩ ማለት እዩ። እግዚኣብሔር ይባረክ። ስለዚ ንሕና ደቂ መዛሙርቲ ኢና። ደቀ መዝሙር ናይ የሱስ ኢና። ጎይታ ይባረክ። ኣብዚ ኸኣ ንጎይ ኢና። እግዚኣብሔር ይባረክ። ከምኡ እውን ኣብ ምዕራፍ 9 ቀዳማይ ቆሮንጦስ ስለ ጉያ ናይ ክርስትና ክዛረብ ከሎ ጳውሎስ ከምዚ ኢሉ ኣሎ። እግዚኣብሔር ይባረክ። ከመይ ኢልና ክንጎይ ከም ዝግብኣና። ምዕራፍ 9 ቀዳማይ ቆሮንጦስ ካብ ቁጽሪ 24 ከምዚ ይብል፣ ኣብቲ ስፍራ ቅድድም ዝቀዳደሙ ኸ ኩላቶም ዶ፣ ኩላቶም ከም ዝጎዩ፣ ነቲ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ እጎይ ኣለኹ፣ ግና ከምቲ ንዘይፈልጥ ዝጎይ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኽኩ ንርእሰይ ድርቡይ ምእንቲ ከይከውንሲ፣ ንስጋይ ኣሰቂዮ ነግዝኦ ኣለኹ። ስለዚ ክርስትና ጉያ እዩ። ኣብ ስፍራ መቀዳደሚ ኢና ዘለና። ናብቲ ዓስቢ ዓወት፣ ናብቲ ዘይሓልፍ ክብሪ፣ ረዚን ክብሪ ንዕኡ እንዳጠመትና ኸዓ ኣብ ጸጽባሕ ክንጎይ እዩ ዘለና። ክርስትና ጉዕዞ እዩ። ክርስትና ጉያ እዩ። እዚ ናይ ወዲ መዝሙር ህይወት እዩ። እግዚኣብሔር ይባረክ። ዓስቢ ኸዓ ኣለዎ። ከምቲ ንፋስ ዝምክት ኣይኮንኩን። ከምቲ ንዘይፍሉጥ ከዓ ዝጎይ ኣይኮንኩን። ናትና እንታይ ኣሎ? ዕላማ ኣለና፣ ደስቲኒ ኣለና፣ ቦታ ኣለና። ራእይና ኸዓ እንታይ እዩ? ንጹር እዩ። ብዘይ ንዕቀፈላ ዕረይቲ መገዲ እያ ንኸይድ ዘለና። እግዚኣብሔር ይባረክ። ሃሌሉያ። ኤፍሬም ምጭው ወደ እዩ እግዚኣብሔር። ብዘይ ዕንቀፈላ ዕረይቲ መገዲ ኸዓ ክገብሮ እዩ፣ ክመርሖ እዩ። ንሕና ምጭዋት ውሉድ እግዚኣብሔር ኢና። ኣምላኽ ከዓ ብዘይ ንዕቀፈላ ዕረይቲ መገዲ እዩ ዝመርሓና። ኣነ ጳውሎስ ሓንቲ ዘረባ ብዛዕባ እዚ ጉያ እዚ እሱ ወዲእዎ እዩ። ንሕና ኸዓ ንጎይ ኣለና፣ ድሕሪ ንጎይ ኣለና ክንረክቦ። እንታይ ኢሉ? ኣብ ምዕራፍ 4 ብጣዕሚ ልበይ ትምስጠኒ ኩሉ ግዜ እያ። ኣብ ምዕራፍ 4 ካልኣይ ጢሞቴዎስ ካብ ቁፅሪ 5 ብኣና እዩ ጀሚሩ እቲ ምኽሪ። እንታይ ኢሉ? ግናኸ ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብረ ወንጌላዊ ግበር፣ ኣገልግሎትካ መልእ። እዚ ጉያ እዩ። ኣገልግሎትካ ምምላእ፣ ቤት ኣምላኽ ከይድካ ምምጻእ፣ እዚ እንታይ እዩ? ጉያ ክርስትና፣ ጉዕዞ ክርስትና እዩ። ኣብኡ ኸ እንታይ ይብለና ኣሎ? ኣነስ ግን ካብ ሕጂ እስዋዕ ኣለኹ። እታ መዓልቲ ምስንባተይ እውን በጺሓ እያ እሞ፣ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነታ እምነት ሓልየ። እንታይ ገይረ? እግዚኣብሔር ይባረኽ። ኣነ ካብ ሕጂ እስዋዕ ኣለኹ፣ በታ መዓልቲ ምስንባተይ በጺሓ እያ እሞ፣ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ እታ እምነት ሓልየ። ካብዚ ዝጥዕም ቃል እንታይ ኣሎ ኣሕዋተይ? ኣብ መወዳእታ እዚ ጳውሎስ ኣሪጉ እዩ ዘሎ፣ ዓብዪ እዩ ዘሎ። ኣብ መወዳእታ ግን እግዚኣብሔር ይባረኽ፣ ክብሪ ንእግዚኣብሔር ይኹን። እስዋዕ ኣለኹ እንዳበለ ከሎ፣ ሰናይ ገድሊ ተጋዲለ፣ ነታ እምነት ሓልየ፣ ጉያይ ወዲኤ። ደጊም ጎይታ እዩ፣ ንሱ ጻድቕ ፈራዲ እዩ። በታ መዓልቲ እቲኣ ዝህበኒ ኣኽሊል ህይወት ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር፣ ንዓይ ጥራይ ኣይኮነን። እግዚኣብሔር ይባረኽ ኣሕዋተይ። ስለዚ ናትና መገዲ፣ ናትና ጉያ ከምዚ ጉያ እዚ እግዚኣብሔር ይባረኽ። ኣኽሊል ጽድቂ ዘለዎ፣ ዓወት ዘለዎ፣ መወዳእታ ዘለዎ፣ ንጎይታ ዘሐጉስ ህይወት ኢና እንነብር። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ቀኒእኹም ዘለኹም ኣሕዋተይ፣ ከምዚ ጉያ፣ ከምዛ ጳውሎስ ዝወድኣ ክትወድኡ ብዘሎ ናይ ምድሪ ጉዕዞኹም። ሃሌሉያ። እግዚኣብሔር ይባረኽ። እዚ እቲ ጉያ እዩ። ኣብዚ ጉያ እዚ ኸ እግዚኣብሔር እንታይ ይደልየና ኣሕዋተይ? ብንጹህ ልቢ ኣሰር ጽድቅን እምነትን። ኣብዛ ካልኣይ ጢሞቴዎስ ኮይና ምዕራፍ 4፣ ሶሪ፣ ምዕራፍ 2 ቁጽሪ 22፣ ካብ ትምኒት ጉብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዑ ኸዓ ኣሰር ጽድቅን እምነትን ፍቕርን ሰላምን ሰዓብ ይብለና። ብንጹህ ልቢ ምስቶም ንእግዚኣብሔር ዝፈርሕዎ ኮይንካ ኣሰር ጽድቂ፣ ኣሰር እምነት፣ ኣሰር ፍቕሪ፣ ኣሰር ሰላም ሰዓብ። እቲ ጉዕዞ ኣብዚ ማለት እዩ። ኣብ ፍቕሪ ምንባር፣ ኣብ ጽድቂ ምንባር፣ ኣብ ፍርሃት እግዚኣብሔር ምንባር፣ ካብ ኩሉ ኸ ንጹህ ልቢ። ንክርስትናስ ንጹህ ልቢ እዩ ዘድሊ ኣሕዋተይ። ኣምላኽ ትፈልጡ ኣለኹም፣ ዝፈቱ ነገር እንተሃልዩ ንጹህ ልቢ። ወእግዚኣብሔር፣ እግዚኣብሔር ንቕጥቁጥን ስቡርን ልቢ እንታይ ይገብሮ? ኣይትንዕቆን ኢኻ ኢሉ። እግዚኣብሔር ዝፈትዎ ካብ ሰብ እንተሃልዩ ልቢ። እንዳዊት ከም ልበይ ኢሉ ፈትይዎ እግዚኣብሔር። ሎሚ ኣሕዋተይ፣ ኣምላኽ ከኣ ንኹሉ ጉዕዞ ክርስትናስ ካብ ንጹህ ልቢ፣ ርስሓትን ተጉላባን ዘይብሉ እግዚኣብሔር ይባረኽ። ካብ ሰናይ ሕልና ዝኾነ እምነት፣ ካብ ልግቢ ዘይብሉ እምነት እግዚኣብሔር ይባረኽ። ሃሌሉያ። እንደገና ምዕራፍ 6:11፣ ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህዳድ ስዓብ። ስለዚ ወዲ መዝሙር እዚ ኣሕዋተይ፣ ደድሕሪ እምነት፣ ደድሕሪ ፍቕሪ፣ ደድሕሪ ትዕግስቲ፣ ህድኣት ዝስዕብ፣ ዝኽተል፣ ዝጎይ። እዚ ኩሉ ግን እንታይ ኣለ? ዓስቢ ዓወት እናጠመትካ፣ ፍቓድ ኣምላኽ ምዃኑ ተረዲእኻ፣ ንቕድሚት ትኸዶ ጉዕዞ ህይወት። እግዚኣብሔር ይባረክ። የሱስ ክርስቶስ ዓንተቦይ እሰይ ሓውና እንታይ ነይሩ? የሱስ ክርስቶስ ተስፋ ክብሪ፣ ኣባኻትኩም ተስፋ ክብሪ። ክርስቶስ ተስፋ ክብሪ ኣሕዋተይ። ንሕና ተስፋና መን እዩ? ክርስቶስ እዩ። ጉያና ኸዓ ነዚ ተስፋ እዚ፣ ነዚ ክብሪ እዚ ምጭባጥ እዩ። ጎይታ ዝተመስገነን ዝተባረኸን ይኹን። ንዓና ህይወትና ክርስቶስ እዩ። ካልእ ህይወት የብልና፣ ካልእ ዕላማ የብልና። ጳውሎስ ንዓይ ህይወተይ ክርስቶስ እዩ። ምሟት እንታይ እዩ? ረብሓይ። ስለዚ ዕላማ ናይ ጳውሎስ ምንባር መን እዩ? ክርስቶስ እዩ። ናትና ዕላማ ምንባር ካልእ ዕላማ የብልናን ኣብዚ ምድሪ ንሕና። ኣብዚ ምድሪ እንታይ ኢና? ኣጋይሽን መጻእተኛታትን ስደተኛታት ኢና። ናትና ህይወት መን? ንዓይ ህይወት መን? ክርስቶስ እዩ። ንዓና ህይወትና መን? ክርስቶስ ህይወትና እዩ። ኣሜን። ኣብ ፊልጵስዩስ ምዕራፍ 1 ከምኡ ኢሉ ኣሎ፣ ንዓይ ህይወተይ ክርስቶስ እዩ ኢሉ። 1:20-21። እንደገና ቆሎሴ ምዕራፍ 3 ኸዓ ክርስቶስ ህይወትና ምስ ዝግለጽ ኢሉ። ስለዚ ናይ ክርስትያን ህይወት መን እዩ? ክርስቶስ እዩ። እቲ ናብራ ኸ ንመን እዩ? ንክርስቶስ እዩ። ኣብ ገላትያ ክዛረብ ከሎ እንታይ ኢሉ ኣሎ? እዚ ሕጂ ዝነብሮ ዘለኹ እዩ ኢሉ። ነቲ ናብራ፣ ነቲ ህይወቱ፣ ነቲ ምምላሱ ንብምሉኡ እንታይ ኢሉ ገሊጽዎ? እቲ ወደ መዝሙር ጎይታና ከምዚ ኢሉ ኣሎ። ኣነስ ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ስለዚ ህይወት ናይ መን እዩ? ናይ ጎይታ እዩ። እቲ ዕላማ ኸ ንመን ኢኻ ክትነብር? ንጎይታ ኢና ንነብር። ጎይታ ዝተመስገነ ይኹን። እቶም ሕጂ ዘለዉ ነቲ ምእንትኦም ዝሞተን ዝተንስአን ክነብሩ ምእንትሲ፣ ሓደ ክንዲ ኩላቶም ሞተ። ንሕና ንመን ኢና ንነብር ሕጂ? እስከ ነንብባ ጥቕሲ ቢላ ትርድኣና። ካልኣይ ቆሮንጦስ ምዕራፍ 5 ካብ ቁጽሪ 15። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩሲ ንሱ ኣብ ክንዲ ኩላቶም ሞተ። ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጦ እናበለ ይቕጽል ማለት እዩ። ነቲ ምእንትኦም ዝሞተን ዝተንስአን እዮም ዝነብሩ። ክርስቶስ ንመን ነቢሩ? ንመን ተወሊዱ? ንዓና። ንመን ነቢሩ? ንዓና። ንመን ሞይቱ? ንዓና። ሕጂ ኸዓ ብግልባጥ ንዕኡ ኢና ማለት እዩ። ምውላድና፣ ምንባርና፣ ምብላዕና፣ ምስታይና ኩሉ እንታይ? ንኽብሪ ኣምላኽ። እንተበላዕኩም፣ እንተሰተኹም ኩሉ እንታይ ኮይኑ? ንኽብሪ ኣምላኽ። ስለዚ it's everything is for the glory of God። ትምህርቲ ምኻድና ድዩ፣ ስራሕ ምኻድና ድዩ፣ ዋላ ሓዳር ምግባርና ብምሉእ ንኽብሪ ኣምላኽ ኢና። ኣሜን። ናትና ቪው፣ ናትና ኣመለኻኽታ ብምሉኡ ኣብ ቃል ኣምላኽ ዝተመርኮሰ እዩ። ኩሉ ህይወትና ንመን ዕላማ እዩ? ንኽብሪ ኣምላኽ። ጎይታ ይባረክ። እግዚኣብሔር ዝተመስገነ ይኹን። ስለዚ እቶም ዘለዉ ነቲ ምእንትኦም ዝተንስአን ምእንቲ ክነብሩ ሓደ ክንዲ ኩላቶም ሞተ እዩ። ጎይታ ዝተመስገነ ይኹን። ኣብ ቲቶስ 2:1 እውን ጸጋ ኣምላኽ ተገሊጹ ንኹሉ ሰብ ከኣ ምድሓን ኣምጺኡ ይብለና። ንሕና ኩላትና ከኣ እዩ ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምጺኡ። እቲ ብሩኽ ተስፋ ናይ ዕዙዝ ኣምላኽና መድሓኒና የሱስ ክርስቶስን ምግላጽ ክብሪ እንዳተጸበና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐ ብጽድቂ በምልኾ ክንነብር ይምህረና ኣሎ እዩ። ነቲ ብሩኽን ዕዙዝን ተስፋ እንዳተጸበና ኣብዛ ምድሪ እዚኣ በምልኾ ክንነብር፣ ኣሜን፣ ካብ ግፍዕን ዓለማዊ ትምኒትን ርሒቕና ብጥንቃቐ ብጽድቂ በምልኾ እግዚኣብሔር እዚ ነገር እዚ ይብህገና። እዚ ነገር እዚ ኸዓ ኣሕዋተይ ኣምላኽ ንወደ መዝሙር ክኸውን ዝሃቦ ህይወት እዩ። ጎይታ ዝተመስገነ ይኹን። ወሲኹ ያዕቆብ እንታይ ይብለና? ኣምልኾ ወይ ከዓ እቲ ክርስትና ዝበሃል መንፈሳውነት ዝበሃል እንታይ ይብለና ኣሎ? እቲ ሓቀኛ ኣምልኾ ኢሉ ኣምፅዎ ዘሎ ኣብ 1:27 ናይ ያዕቆብ ከምዚ ይብለና። ያዕቆብ 1:27 እንተርኢና፣ ሓደ እኳ ንልቡ ደኣ ዝስሕቶ እምበር ልሳኑ ዘይለጉም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ፣ ኣምልኾኡ ከንቱ እዩ። ኣብ ቅድሚ ኣምላኽ ኣቦን ንጹህን ርኽሰት ዘይብሉ ኣምልኾን እዚ እዩ። ርእስኻ ካብ ርኽሰት ዓለም እንዳሓለኻ፣ ንዘኽታማትን መበለታትን ኣብ መከርኦምን ጸበብኦምን ምብጻሕ። ስለዚ ኣምላኽ ዝፈትዎ ኣምልኾ ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉ ኣምልኾ እንታይ እዩ? ቅድም እንታይ ኢሎም? ርእስኻ ካብ ርኽሰት ዓለም ምሕላው እዩ። ነቲ ናብ ህይወት ዘብጽሕ ምሕረት ጎይታ እንዳሓሰብኩም እዩ። ንህይወትኩም ብፍቕሪ ኣምላኽ ሓልውዋ። ክብሪ ንእግዚኣብሔር ይኹን። ስለዚ እምበኣር ወዶ መዝሙር ኣብዛ ዓለም እዚኣ ክነብር ከሎ ነቲ ብሩኽን ዕዙዝን ተስፋ ናይ መድሓኒና የሱስ እንዳተጸበየ ካብ ኩሉ ርኽሰት ዓለምን ርሒቑ እንዳተጸበየ ዝነብር ህይወት እዩ ዘለና። ጎይታ ይባረክ። ወዶ መዝሙር ማለት ኣሕዋተይ ንክርስቶስ እንዳተጸበየ ዝነብር፣ ማራናታ የሱስ፣ ንዓ የሱስ እንዳበለ። ምኽንያቱ እዛ ህይወት፣ እዛ ዓለም እዚኣ ኩሉ ግዜ ዓለም ዓለም እያ። ትመሓሽ ኣይትመሓሽ ዓለም ዓለም እያ። ናትና ናይ መወዳእታ ተስፋ፣ መፍትሒ ኩሉ ሽግርና ንበይ ምምጻእ ክርስቶስ። ክርስቶስ የሱስ ንሱ እዩ ተስፋና። ነዚ ተስፋና እዚ ወደ መዝሙር ክጽበ ከሎ ግን እታ ቀዳመይቲ ኣምልኾ ትበሃል ሓለፋ መዝሙር፣ ሓለፋ ስብከት ህይወት እያ ማለት እዩ። ህይወትካ እንታይ ምግባር? ካብ ርስቲ ዓለም፣ ርእስኻ ካብ ርስቲ ዓለም እንታይ ምግባር? ምሕላው። እግዚኣብሔር ይባረኽ። ስለዚ ጎይታና የሱስ ንደቂ መዛሙርቱ ካብቲ ዝሃቦም ትምህርታት እዚ ክንሪኦ ዝጸናሕና እዩ። ኣብ ክልተ ጥቕሳት ክርእየ እሞ ክውድየ። እግዚኣብሔር ይባረኽ። ኣብ ቀዳማይ ተሰሎንቄ 5:23 ከምዚ ኢሉ ኣሎ። ኣምላኽ ሰላም ባዕሉ ኸኣ ንኹሉ እንትንኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሉ። ኩሉ ግዜ ብዛዕባ ምጽኣት ጎይታ ክንሓስብ ከለና እዚአን ክንርስዐን የብልና። ጎይታ መጺኡ ምስ ሓጢኣትና ተሃይልና እንታይ ትርጉም ኣሎ? ፍርዲ ጥራሕ ኢና ንረክብ ማለት እዩ። ስለዚ ክርስትያን ኮይኑ ነቲ መንፈስን ነፍስን ስጋን ዘርክስ እንዳርሓቐ፣ እዚ ተስፋታት እዚ ካብ ዘሎና ሲ ነቲ ስጋን መንፈስ ዘርክስ እንታይ ይግበር እዩ? ነርሕቕ እዩ። ካልኣይ ቆሮንቶስ ምዕራፍ 7 1 2 ማለት እዩ። ስለዚ ጎይታ ክንጽበዮ ከለና ከም ደቂ መዛሙርቲ ነቲ ብዘሎ መንፈስና፣ ነፍስና፣ ስጋና ክቕደስ እዩ ዝደልዩ ማለት እዩ። ከምዚ ኮይንና ክንጽበዮ ጸሪና እዩ ዝደልየና። ናይ መወዳእታ ጥቕሲ ከንብባ ዘለኹ ከዓ ራእይ ዮሃንስ 22 ካብ ቁጽሪ 11 እያ ማለት እዩ። እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ ኣዝዩ ይቀደስ። እንሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ዓስበይ ምሳይ እዩ። Praise God. ኣሜን። Praise God. ኣሜን። ደቀ መዛሙርቲ ኢና፣ ናይ ጎይታ ኢና። ንሕና ምስቶም ምድሓን ነፍሶም ክረኽቡ ንቕድሚት ዝጎዩ እምበር ናብ ጥፍኣት ንድሕሪ ዝምለሱ ኣይኮናን። ጻድቕ ብእምነት እዩ ዝነብር፣ ንድሕሪ ተመለሰ ከዓ ነፍሰይ ብኡ ባህ ኣይብላን እዩ። ኣብቲ ተሓንጺጹልና ዘሎ ዕላማ ኣሕዋተይ፣ እዚ እቲ ጉያ እዚ፣ እቲ ማራቶን እዚ እዩ ማለት እዩ። ጎይታ ከዓ ጉያና ከም ጳውሎስ ዝበሎ፣ ጉያይ ወዲኤ ነታ እምነት ሓልየ ዝበሎ፣ ጉያና ክንውድእ፣ እምነትና ክንሕሉ፣ ኣብ ጸጽባሕ ኣሕዋተይ፣ ብፍላይ እምነትና፣ እቲ ናይ ክርስትና ህይወትና ብዝኾነ ነገር ክንነቃነቕ ኣይደልየናን እዩ ጎይታ ኣሕዋተይ። ኣብ ትምህርቲ ጎይታ ክንዓምቕ እዩ ዘለና፣ ክንስረት እዩ ዘለና። ስለዚ በዚ መዓልቲ እዚ I hope ገለ ነገር ተማሂርና ክንከውን ተስፋ ይገብር። ልዕሊ ማንም ግን ደቀ መዛሙርቲ ጎይታ ምዃንና ነብስና ንዘክር። ኣሜን። ኣሜን። ጎይታ ይባረኽ። ክንጽሊ ኢና። ጎይታ ይባረኽ። ሃሌሉያ።